ምስ ሬድዮ ረናይኩም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ብጉጉይ መንነት ኣብ ቤት ማእሰርቲ ኢጣልያ ዝጸንሐ ኤርትራዊ መድሃኒ ተስፋ ማርያም ናጻ ወፂኡ። ቤት ፍርዲ ፓሌርሞ ብዓርቢ 12 ሐምለ ብዝወዓሎ መጋባያ መንሰይ መድሃኒ ብዘይ ሕጋዊ ምስግጋር ደቂ ሰብ ዝተኸሰሰሉ ጉዳይ ብጌጋ መንነት ምዃኑ ወሲኑ። መድሃኒ ተስፋ ማርያም ብ24 ግንቦት 2016 ኣብ ሱዳን ኣብ ትሕቲ ቀይዲ ዝኣተወሉ ሓይልታት ጸጥታ ሱዳንን ሃገራዊ ምክልኻል ገበን ብሪጣንያን ዕዉት ስርሒት ብዝበልዎ ብሓባር እዮም ሒዞሞ። ብ2016 ናብ ማዕከናት ዜና ብዘቕረቡሉ እውን መንግስታት ኢጣልያን ብሪጣንያን ንሓደ ብከቢድ ገበን ዝሕተት ኣብ ዓለም ካብቶም ቀንዲ ተደለይቲ ሰባት ገይሮም እዮም ጠቂኖሞ። ተጣበቕቲ መሰላት ኣብ ወጻኢ ዝርከቡ ኤርትራውያን ወጻእተኛታት መሓዙት ኤርትራ ስድራ ቤትን ጠበቑን ንዓመታት ብዘካየድዎ ጻዕሪ ኣማይት መርትዖታት ክቐርብ ክኢሉ እዩ። እንተኾነ በንጻር ኩሎቲ ክቐረብ ዝጸንሐ መርትዖታት ኣኽባር ሕጊ ኢጣልያ ንኩሉ ጸማም እዝኒ ብምሃብ ንመድሃኒ ተስፋ ማርያም ናይ 14 ዓመት ማእሰርቲ ክብየነሉ ክጽዕር ጸኒሑ። ቤት ፍርዲ ኢጣልያ ነዚ መድሃኒ ዝተኸሰሰሉ ጉዳይ ነጺጉ ብካልእ ማለት ንቤተሰብካ ናብ ሊብያ ክሰግር ሓጊዝካ ዝብል ክስ እኳ እንተቕረበሉ መድሃኒ ድሮ ን3 ዓመታት ኣብ ቤት ማእሰርቲ ስለ ዝጸንሐ ብቕጽበት ናጻ ክወፅእ ወሲኑሎ። ድሕርቲ ህይወት ልዕሊ 360 ኤርትራውያን ዘህለቐ ዘስካሕክሕ ፍጻሜ ላምፔዱዛ 2013 ጉጅለ ኣኽበርቲ ሕጊ ኢጣልያ ኣሰጋገርቲ ደቂ ሰብ ንምህዳን ብዝጀመርዎ መጽናዕቲ ኣብቲ ጉዳይ ቀንዲ ተሓታቲ ዝበልዎ ንመድሃኒ ይሕደጎ መርእድዮም ኣብ ዒላማ እትዮሞ። ምስ መድሃኒ ተስፋ ማርያም ግና ብዘይካ ናይ ስም ምምስሳል ካልእ ዘራኽቦም ኣይነበረን። መድሃኒ ተስፋ ማርያም ሒደት ሰዓታት ኣብ ትሕቲ ቀይዲ ድሕሪ ምእታው ጀሚሮም ናይቲ ቀንዲ ኣሰጋጋሪ ማለት መድሃኒ ይሕደጎ ግዳያት ቃል ምስክርነቶም ብምሃብ ብጌጋ ካልእ ሰብ ተታሒዙ ከም ዘለዮም መስኪሮም። ብፍሉይ ሓለዋ ኢጣልያ ብዝኣተወሉ እውን ካብ ናይ ዲኤንኤ ጀሚሩ ክሳብቲ ኣሎ ዝበሃል ዘበናዊ ናይ ድምፂ መለለይ መሳርሒታት ብምጥቃም ክፈልይዎ ፈቲኖም ኩሉ ኸኣ ብጌጋ ከም ዝተታሕዘ ዘመልክት እዩ ነይሩ። እንተኾነ ኣኽባር ሕጊ ኢጣልያ ከም ናይ ውልቁ ፍሽለት ስለ ዝረኣዮ ክሳብ ናይ መወዳእታ ደቂቕ ንመድሃኒ ተስፋ ማርያም ገበነኛ ከም ስለ ጽዒሩ። ኣብ ወጻኢ ዝርከቡ ኤርትራውያን መንሰይ መድሃኒ ናጻ ክወፅእ ካብ ፌርማታት ምእካብ ጀሚሩ ክሳብ ኣብ በበይኑ ከተማታት ሰላማዊ ሰልፊ ብምድላው ፍትሒ ንመድሃኒ ብምባል ቃሎም ኣስሚዖም እዮም። ቤተሰብ መድሃኒ ተስፋ ማርያም ኣብቲ ብዓርቢ 12 ሐምለ ዝወዓለ መጋባያ ናጻ ምውፅኡ ከም ዝተሓጐሱ እኳ እንተገለጹ ናይቲ ብጌጋ ዝተኣስሮ ካሕሳ ክኽፈሎ ኣኽበርቲ ሕጊ ኸኣ ብከቢድ ገበን ዝድለይ ውልቀ ሰብ ሒዝና ኢሎም ንሓደ ንጹህ ሰብ ቅጥቅኑ ምፍታኖም መርመራ ክግበረሎም ሓቲቶም ኣለዉ። ከምዚ ዝከር ሬድዮ ረና ተኸታታሊ መደባት ብምክያድ ምስ ቤተሰቡን መቕርቦን ብምዝርራብ ንግዳያት ናይቲ ቀንዲ ተሓታቲ መድሃኒ ይሕደጎ ብምርካብ ንጉዳይ መድሃኒ ተስፋ ማርያም ክትከታተሎ ጸኒሓ እያ። በዚ ኣጋጣሚ ሬድዮ ረና ንመድሃኒ ተስፋ ማርያምን ቤተሰቡን ፍትሒ ብምርካብኩም እንኳ ሓጐሰኩም ትብል። ኣብ ኢትዮጵያ መንጎ ኣባል ሰልፍታት ኢህወደግ ተፈጢሩ ዘሎ ምፍሕፋሕ ናብ ዝለዓለ ጠርዚ የምራሕ ኣሎ። ብ9 ሐምለ ከተማ መቐለ ዝተጋበአ ማእከላይ ሽማግለ ሕወሓት ናይዚ ኣብ ዝሓለፈ መዓልታት ዝተፈጥረ ቅልውላው ቀንዲ ተሓታቲ ዴሞክራሲያዊ ፓርቲ ኣምሓራ ኣዴፓ እዩ ክብል ከሲሱ። ሕወሓት ብተወሳኺ ኣዴፓ ንዝፈጸሞም ገበናት ብቕሉዕ ናብ ህዝቢ ወፂኡ ቅሬታ እንተዘይሓቲቱን ጌጋታቱ እንተዘይኣሪሙን ምስ ውድብ ብሓባር ምስራሕ ከም ዘይከኣሎ ኣፍሊጡ። ህፁፅ ዋዕላ ሕወሓት ቅትለት ናይቶም ላዕለዎት ኣዘዝቲ ሰራዊትን ሰበስልጣን መንግስትን ግቡእ መርመራ ክካየደሉ ኢህወደግ ከዓ ካብቲ መሰረታዊ ዕላምኡ ምሰንደል ሃፀን ዝተፈጥረ ቅልውላው ማእረምታ ክገብር ዝብሉን ካልእ ውሳኔታትን ብምሕላፍ ተዛዚሙ። 2 መዓልታት ድሒሩ ዴሞክራሲያዊ ፓርቲ ኣምሓራ ብፈጻሚት ሽማግለ ኣቢሉ ብዘውፅኦ መግለጺ ነቲ ብሕወሓት ዝተዋህበ መግለጺ ድሕሪ ምንጻግ እቲ ውድብ ኣንጻር ዴሞክራስን ዘይሓላፍነታውን ክብል ነቒፍዎ። ኣዴፓ ብተወሳኺ ጭጉራፍ ባዕላ ነፍሲ ሃሪማ ተእዊ ብምባል ኩሉቲ ጸጥታን ሓድነትን ህዝቢ ንምዝራግ ዝተኻየደ ፍጻሜታት ኢድ ሕወሓት ኣለዎ ክብል ኮኒኑ። ሕወሓት ብሰንኪ ሕመቑ ኣብ ስልጣን ክቕጽል ብዘይምኽኣሉ ንዝተሰከሞ ፍሽለት ንካልኦት ወገናት ብምጥቃን ካብ ሓላፍነት ክሃድም ምፍታኑ ዝጸንሐ ሜሉ እዩ ብምባል እቲ ውድብ ምላሽ ሂቡ። ኣብ 2020 ሓፈሻዊ ምርጫ ንኸተካይድ ምድላዋት ትገብር ዘላ ኢትዮጵያ ብ4 ውድባት ናይ ልፍንቲ ፓርቲ ዝመስረተ ኢህወደግ ኣብ ሓድሕዱ ክወቓቐስ ብምጅማሩ ክገጥሞ ዝኽእል ብድሆ ቀሊል ከም ዘይከውን ይግመት።
ወታደራዊ ጉጅለ ሱዳን ናብታ ሃገር ዕልዋ ስልጣን ክካየድ ተፈቲኑ ከም ዘፍሸሎ ገሊጹ። ሓላፊ ጸጥታ ጉጅለ ጀማል ዑመር ኢብራሂም ኣብ ቴሌቪዥን ሃገር ቀሪቡ ብዝሃበ ቃል 5 ጥሮታ ዝወጹ ዝርከብዎም ወታደራውያን ሓለፍትን ኣባላት ጸጥታን ፍሹል ፈተነ ዕልዋ ከም ዘካየዱ ሓቢሩ። መንነት ናይቶም ዕልዋ ፈቲኖም ዝተባህሉ ብወግዕ እኳ እንተዘይተገልጸ 12 ላዕለዎት ኣዘዝቲ ሰራዊት ኣብ ትሕቲ ቀይዲ ኣትዮም ከም ዘለው ዋብ ቃል ሰራዊት ዑመር ኢብራሂም ገሊጹ። ነሱ መግለጺኡ እቶም ኣዘዝቲ ሰራዊት ነቲ ዕልዋ ከካይዱ ዝሃቀንሉ ምኽንያት በቲ ምስ ሓይልን ናጽነትን ለውጥን ተበፂሑ ዘሎ ስልጣን ናይ ምምቕራሕ ስምምዕ ስለዘይዓገቡ ምዃኖም ገሊጹ። ኣቐድማ ኣቢሉ ወታደራዊ ጉጅለ ሱዳን ንሓንሳብ ብእስላማውያን ጥሩፋት ካልእ እዋን ከዓ ብዝኾረዩ ኣዘዝቲ ሰራዊት ፈተነ ዕልዋ ክካየድ ይሕሰብ ኣሎ ክብል መግለጺታት ክህብ ጸኒሑ እዩ። እንተኾነ ሱዳን ናብ ትሕቲ ሙሉእ ቁፅፅርቲ ወታደራዊ ጉጅለ ኣትያ ስለ ዘላ ናጻ ማዕከናት ዜና እውን ገና ስለ ዘይተፈቕደ እቲ ጉጅለ ኮነ ኢሉ ከኣልዮም ንዝደለየ ሰባት የጥቅዕ ከይህሉ ስጋኣት ኣሎ ክብሉ ዲፕሎማስያውያን ምንጭታት ስክፍቶም ይገልጹ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት Human Rights Watch ዝርከቦም ሓያሎ ተጣበቕቲ መሰል ደቂ ሰብ ነቲ ባይቶ ሰብኣዊ መሰላት ምጽራይ ጉዳይ ሰብኣዊ መሰላት ኣብ ልዕሊ ኤርትራ ንሓደ ዓመት ክነዋሕ ዝወሰዶ ውሳኔ ብሓጎስ ተቐቢሎሞ። ንጉዳይ ሰብኣዊ መሰላት ኣብ ኤርትራ ከተጻሪ ዝቆመት ጉጅለ ኣብዚ ንሓደ ዓመት ዝተናውሐ ዕማማታ ኣብቲ ሃገር ንዘሎ ኩሉ ዓይነት ምካዝ መሰላታት ጻርያ ከተቐርብን ክትከታተልን እያ። መበል 41 ፍሉይ ዋዕላ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ዝተኻየደሉ እተን ፈለማ ነቲ እማመ ዘቕረባ ሃገራት ማለት ሶማልን ጅቡትን ምስ ኤርትራ ፖለቲካዊ ዝምድናና ተመሓይሺ ብምባል ኣብቲ ዋዕላ ከይዝተየልየን ወሲነን። እንተኾነ ኣውስትራልያ፣ ኦስትሪያ፣ ቤልጅየም፣ ፈረንሳ፣ ጀርመንን ኔዘርላንድስን እቲ ጉዳይ ንምኽባር ሰብኣዊ መሰላት ዳ እምበር ንፖለቲካ ዝምልከት ኣይኮነን ብምባል ክዝተየሉ ወሲነን። መንግስቲ ኤርትራ ኣባል ባይቶ ሰብኣዊ መሰላት ክኸውን ስለ ዝተፈቕደሉ ዝኾነ ምክሃስ መሰላት ከም ዘይካየደ ብምምሳል ሓያል ጎስጓስ ክካየድ ከም ዝጸንሐ Human Rights Watch የመልክት። እቲ ትካል ብተወሳኺ ኤርትራ ግቡእ ተቐባልነት ክትረክብ እንተደልያ ሰብኣዊ መሰል ዜጋታታ ከተኸብር ጥራይ ዘለዋ ድሕሪ ምባል ኣብዚ ዝቕጽል ዓመት ምስ ፍሊት ልእኽቲ ውድብ ሕቡራት ሃገራት ክትተሓባበር ጸዊዑ። ኣብቲ ዋዕላ ሓያሎ ሃገራት በቲ መንግስቲ ኤርትራ ምስ ጎረባብቲ ሃገራት ዘካይዶ ዘሎ ናይ ምሰል ፖለቲካዊ ምውስዋሳትን ዲፕሎማስያዊ ጾታን ተደናጊረን ኣንጻርቲ መንግስቲ ዝነበረን መርገጽ ክቕይራየን ተራእየን። እንተኾነ ሓያሎ ኤርትራውያን ወጻእተኛታትን ተጣበቕቲ መሰላትን ድሕሪ ዘካይድዎ ጻዕሪ ከምኡውን ገለ ሃገራት ኤውሮጳ ፖለቲካዊ ዝምድና ምስ ጎረባብቲ ሃገራትን መኽባር መሰል ዜጋታትን በበይኖም ምዃኖም ብምንጻር ኣብ ልዕሊ መንግስቲ ኤርትራ ጽዑቕ ምክትታል ክግበር ተወሲኑ። መንግስቲ ኤርትራ ናይ ፖለቲካን ሕልናን እሱራት እናጸኸውፅእ ሃገራዊ ኣገልግሎት ገደብ ግዜ ክገብረሉ ከምኡውን ስርዓት ሕጊ ከንግስን ነቲ ዝፈረመሉ ውዕላት ውድብ ሕቡራት ሃገራት ከኽብርን እዩ ጻውዒት ዝግበረሉ ዘሎ። ናይ መባእታ ቤት ትምህርቲ እስራኤል ኣብቲ ሃገር ንዝርከቡ ኤርትራውያን ህጻናት ከይምዝግባን ዘካይድኦ ዘለዋ ምድንጓያት ብዝምልከት ክስ ቀሪቡ። ማዕከን ዜና ሃረጽ ብዕለት 9 ሐምለ ኣብ ዘቕረቦ ዜና ካብ ዩኒቨርሲቲ ሃይፋ ኣካል ሕግን ፖሊሲ ትምህርትን ሃራን ሪችማን ዝቐረበ ክሲ ብምምሕዳራት ከተማ ዝውነና ናይ መባእታ ቤት ትምህርቲ ኮነ ኢለን ቢሮክራሲያዊ ኣሰራርሓ ብምትግባር ኤርትራውያን ህጻናት ከይመሃሩ ይኽልክላ ኣለዋ ዝብል እዩ። ኣቐድማ ኣቢሉ ኣብ 2016 ተመሳሳሊ ፍጻሜ ከም ዝተኻየደ ዝሓበረ ሃረዝ ክሲ ተመስሪቱ እቶም ተምሃሮ ክምዝገቡ እኳ እንተተፈቕደ ዝተመደብሉ ኣብ ውሱናት 4 ቤት ትምህርትታት እኹል መሳለጥያ ዘይብለንን ንኣፍሪቃውያን ጥራይ ዘእንግዳን ብምዃነን ኣብቲ ሃገር ርኡይ ዓሌታዊ ጸገም ከም ዘሎ ዘርእዩ ክብል ገሊጹ። ሚኒስትሪ ትምህርቲ እስራኤል እቶም ኤርትራውያን ህጻናት ክመሃሩ ከም ዝግባእ ውሳኔ እኳ እንተሕለፈ ነቲ ጉዳይ ግቡእ ኣቓልቦ ሂቡ ስለ ዘይተኸታተሎ ግና ሓያሎ ብምምሕዳር ከተማ ዝውነና ቤት ትምህርትታት ገና ንዝዓሌታዊ ተግባራትን ካብ ምፍጻም ኣይቋረጻን። ብመሰረት ሕጊ እስራኤል መቦቆል ሃገሩን ዓሌቱን ብዘይገድስ ዝኾነ ኣብ እስራኤል ዝርከብ ህፃን ቤት ትምህርቲ ናይ ምእታው መሰል ከም ዘለዎ እዩ ዘነጽር። በኣማኢታ ሽሓት ዝቁጸሩ ሱዳናውያን ናይቶም ኣብ ሰላማዊ ሰልፍን ከለው ዝተቐትሉ ሰባት ዝኽሪ ንምክያድ ኣብ በበይኑ ከተማታት ሃገር ሰፊሕ ሰላማዊ ሰልፊ ኣካይዶም። ኣብቲ ቀዳም 13 ሐምለ ዝተኻየደ ሰላማዊ ሰልፊ ዲሞክራሲያዊ ለውጢ ንኽመጽእ ሰላማዊ ሰልፊ ኣካይዱ ብልዕሊ ዝነበሩ ንጹሃን ዜጋታት ዝወረደ ህልቂት ብምክትል ኣቦ ወንበር ወተሃደራዊ ቆንስል ዝምራሕ ምልሻ ጃንጃዊድ ክብሉ ጨሪሖም። ናይቶም ዝተቐትሉ ስእልታት ሒዞም ሰማዕታት ሰውራይሎም ብምጭራሕ ከዓ ተሓተቲ ናብ ሕጊ ክቐርቡ ጸዊዖም። ኣብ ሱዳን ኣገልግሎት ኢንተርኔት በብቕሩብ ክሰርሕ ጀሚሩ በምህላው ናይቲ ብዕለት 3 ሰነ ዝተኻየደ ህልቂት ቪድዮታት ናብ ማሕበራዊ ሚድያታት ክዝርጋሕ ጀሚሩሎ።
ምስ መንግስቲ ኤርትራ ጥቡቕ ዝምድና ዝምስርት ዘሎ ወተሃደራዊ ጉጅለ ምልሻ ጃንጃዊድ ነቲ ህልቂት ዝፈጸመሉ ሒደት ደቃይቕ ኣቐዲሙ ስሩዕ ሰራዊት ካብቲ ከባቢ ከም ዝስሕብ ምግባሩ ብሓያሎ ወገናት ክንቀፍ ጸኒሕዮ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት መንግስቲ ኤርትራ ዝዓጽወን ብካቶሊካዊት ቤተ ክርስቲያን ኤርትራ ዘለያ ትካላት ጥዕና ዓመታዊ ንኣስታት 200,000 ሰባት ኣገልግሎት ይህባ ምንባረን ተሓቢሩ መርበብ ሓበሬታ cat.ch ንኣባ ሙሴ ዘርኣይ ብምጥቃስ ኣብ ዘርግሖ ሓበሬታ መንግስቲ ኤርትራ ብዝሓለፈ ዓመት 8 ትካላት ጥዕና ክዓጽው ከሎ ኣብዚ ዓመት እዚ ድማ ን21 ትካላት ከም ዝዓጸወ ኣረጋጊጹ እዘን ብካቶሊካዊት ቤተ ክርስቲያን ኤርትራ ክመሓደራ ዝጸንሓ 29 ትካላት ጥዕና ኣብ ርሑቕ ገጠራት ኤርትራውን ከይተረፈ ብናጻ ኣገልግሎታት ሕክምና ክህባ ዝጸንሐን እዘን ትካላት ኣብ ዓመት ንኣስታት 200,000 ሰባት ሕክምናዊ ኣገልግሎት ክህባ ምጽንሐን ጥራይ ዘይኮነ ብዘለውን ብቕዓትን ብሉጽ ኣገልግሎታትን እውን ምስጋና ዝረኸባ ምዃነን ኣባ ሙሴ ዘርኣይ ነቲ መርበብ ሓበሬታ ብዝሃቦ መብርሂ ገሊጹ መንግስቲ ኤርትራ ነዘን ናጻ ኣገልግሎት ሕክምና ክህባ ዝጸንሓ ትካላት ጥዕና ዝዓጸወሉ ምኽንያት ጽልዋ ኣብያተ ክርስቲያን ኣብ ህዝቢ ንምድኻም ዝዓለመ ምዃኑ እውን ጠቒሱ እቲ መንግስቲ ኣብ ኦርቶዶክስ ተዋህዶ ቤተ ክርስቲያን ብዝፍጽሙ ዘሎ ምትእትታው እታ ቤተ ክርስቲያን ኣብ ክልተ ተገሚዓ ፓትርያርክ ዝርከብዎም ሓያሎ ኣቦታት ፈለስቲ ካህናት ዲያቆናትን መምህራንን ብዘይ ፍርዲ ኣሲርዎም ይርከብ እዚ ኣብዛ ቤተ ክርስቲያን ዝተጠቕመሉ ሜላ ኣብ ካቶሊካዊት ቤተ ክርስቲያን እውን ክጥቀመሉ ይህንደድ ምህላው እዮም ዝተፈላለዩ ወገናት ዘረዱ መንግስቲ ኤርትራ ኣብ ኢትዮጵያ ቆንስላዊ ኣገልግሎታት ንምጅማር ኣብ ምድላው ከም ዝርከብ ዲፕሎማስያውን ምንጭታት ሓቢሮም ኤምባሲ ኤርትራ በኢትዮጵያ ኣብ ዝሓለፈ ዓመት ኣብ 17 ሐምሌ በወግዒ ካብ ዝተኸፍተሉ ኣብ ውሽጢ ሓደ ዓመት ፖለቲካውን ዲፕሎማስያውን ዝምድናታት ኣብ ምሕያል ጥራዩ ተሓጺሩ ዝርከብ ኣብዚ እዋን እዚ ድማ ኣብ ምእካብ 2 ካብ 100 ምእካብ ናይ ጣዕሳ ወረቓቕቲ ምዕዳል ወረቐት መንነት ፓስፖርትን ካልእ ንሲቪላዊ ጉዳያት ዘገልግሉ ወረቓቕትን ንምጅማር ኣብ ምድላው ይርከብ ነዚ ዕማም እዚ ንምስልሳል ካብ ሚኒስትሪ ጉዳያት ወጻኢን ካልኦት ኣካላት መንግስትን ዝተላኩ ተወሰኽቲ 5 ሰባት ድሮን ኣብ አዲስ አበባ ኣትዮም ኣለው ካብዞም ብውክልና ዲፕሎማስኛታት ኤምባሲ ኤርትራ ናብ ኢትዮጵያ ተዋፊሮም ዘለው ሰባት ኣቐዲሞም ኣብ ሰልያን ካልእ ምስ ዝተተሓዘ ተልእኾታትን ክነጥፉ ጸንሑ ከም ዝርከቦም እቶም ነዚ ሓበሬታ ዝለኣኹ ምንጭታት ጠቒሶም ብወገን ኤምባሲ ኢትዮጵያ ብኤርትራ ክሳብ ዝእዋን እዚ ዝተጀመረ ቆንስላዊ ኣገልግሎታት የለን ኣብ ጉዳይ ምምላስ ዝተሃገረ መንበረ ኣባይትን ትካላትን ከምኡ ድማ ካልእ ሲቪላዊ ኣገልግሎታት ንምርካብ ህዝቢ ክልቲአን ሃገራት ላዕልን ታሕትን ክብል ጀሚሩ ከም ዘሎ ይፍለጥ ዴሞክራሲያዊ ምንቅስቓስ ሱዳንን ስልጣን ተቆጻጺሩ ዘሎ ወተሃደራዊ ጉጅለን ከካይድዎ ዝተወጠነ ውዕል ሰላም ንኻልኣይ እዋን ከም ዝተናውሐ ምንጭታት ዜና ካብቲ ሃገር ሓቢሮም እቲ ምንቅስቓስ ዝኾነ ውዕል ቅድሚ ምኽታሙ ዝሰፍሐ ምይጥ ከካይድ ከም ዝደሊ ኣፍሊጡ እቲ ንሰንበት 14 ሐምሌ ተወጢኑ ዝነበረ ዘተ ሰላም ናብ ሎሚ 16 ሐምሌ ከም ዝተሰጋገረ ዘረጋገጹ መራሕቲ ናይቲ ምንቅስቓስ ሓይልታት ጸጥታ ወተሃደራዊ ጉጅለ ኣብ ደቡባዊ ምብራቕ ካርቱም ኣብ ዝተኻየደ ሰላማዊ ሰልፊ ብውሕዱ ሓደ ሰብ ከም ዝቐተሉ 7 ድማ ከም ዘቕሰሉ ኣመልኪቶም እቲ ውዕል ሰላም ዝተናውሓሉ ምኽንያት ክልቲኦም ወገናት ወግዓዊ መግለፂ እኳ እንተዘይሃብሉ ኣብ መንጎኦም ዘይምትእማን ከም ዘሎ ዝእንፈት ምዃኑ ተንተንቲ የረዱ ኣቐዲሙ ን11 ሐምሌ ክዳሎ ዝነበሮ እማሜ ናይቲ ውዕል ብሰንኪ ቴክኒካዊ ጸገማት ሕብረት ኣፍሪቃን ኢትዮጵያን ብዘይምቕራቡ ናብ ካልእ እዋን ከም ዝተናውሐ ተገሊጹ ብኢትዮጵያን ሕብረት ኣፍሪቃን ኣብ ዝተማእከለ ዘተ ካብ ወተሃደራዊ ጉጅለን ንዝተፈላለዩ ፖለቲካውን ውድባትን ሲቪካውን ማሕበራትን ዝሓቆፈ ዴሞክራሲያዊ ምንቅስቓስን ብማዕረ ዝተወከሉ 10 ኣባላትን ሓደ ድማ ክልቲኦም ወገናት ዝተሰማምዕሉ ዘይሻራዊ ዜጋን ዝሓቆፈ መሰጋገር መንግስቲ ክቐውም ንዝብል እማሜ بعربي 5 حملة تختميو هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سمونا في التعميتاتيو عمنا يروبع في التعميتات أبسمرا مس مخفات دوبات إرتران إثيوبيان واقو ترغاغيو ዝጸንሐባኒ እናተሳእነ ይመጽእ ኣሎ መንግስቲ ብኩቦን ሓደ ሰብ ክልተ ባኒ ክዕድል እኳ እንተጸንሐ ኣብዚ እዋን እዚ ብሰንኪ ተራእዩ ዘሎ ስእነት ናብ ሓደ ኣውሪድዎ ይርከብ
ብዘይካዚ ዋጋ ሓንቲ ባኒ ብክቦን 1.25 ሳንቲምን ዝነበረ ናብ 1.50 ሳንቲምን ምድያቡ ነዚ ሓበሬታ ዘለኣኹ ምንጭታት ኣገንዚቦም ጠንቂ ናይ ዝረአ ዘሎ ዋሕዲ ወነንቲ ትካላት ሕብስቲ ብንግዳዊ ትካል ግደፍ ክዕደለን ፀንሐፊኖ ብፍርቂ ብምጉዳሉ እዩ ተባሂሉ ዋጋታት ከም ባንን ፓስታን ዝኣመሰለ መሰረታዊ ምግብታትን ናይ ህንፃ ኣቑሑትን ምስ ምኽፋት ዶባት ኤርትራን ኢትዮጵያን ተረጋጊኡ ምንባሩ ይፍለጥ እንተኾነ እቲ ዶባት ደጊሙ ድሕሪ ምዕፃው ዋጋታት ናብ ዝነበሮ ክምለስን ኣብ ዕዳጋ ድማ ክስኣንን ይረአ ኣሎ ሕቡራት ኢማራት ዓረብ ንኢትዮጵያ ናይ $100 ሚልዮን መወላ ክትገብር ምዃና ኣፍሊጣ እቲ ብስም ሼኽ ከሊፋ ንኢትዮጵያ ተመዲቡ ዘሎ መወላ ከም ኣካል ናይቲ ሕቡራት ኢማራት ነቲ ሃገር ኣብ ዝተፈላለየ መደባት ንምሕጋዝ ዝኣተወቶ መብፃዓዩ ተባሂሉ ነቲ ናይ መወላ ስምምዕ ብወገን ሕቡራት ኢማራት ኣቦ ወንበር ንልምዓት ከሊፋ ሑሰን ጃሲም ኣልኖይኣስ ብወገን ኢትዮጵያ ድማ ሚኒስተር ፋይናንስ ኣድማሱ እነበበዮም ከቲሞም እቲ መወላ ኣብ ምፍጣር ስራሕን ምሕያል ቁጠባን ዘተኮረ ዝተፈላለየ ፕሮጀክትታት ክውዕል ምዃኑ ተገሊጹ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ወርሒ መጋቢት ናይ ዝዓመት እዚ ናብ ሕቡራት ኢማራት ኣብ ዝበፅሓሉ ምስ ወራስ ዓራት ሼኽ መሐመድ ቢን ዛይድ ኣልናህያን ብምርኻብ ኣብ ዝተፈላለዩ ናይ ምትሕጋዝ መደባት ከም ዝተዘራረቡ ይዝከር ጋልፍ ኒውስ ኣቕሪብዎ ብዘሎ ፀብጻብ እቲ ሃገር ብዘይካትን ኢትዮጵያ መዲባቶ ዘላ ናይ ሚልዮናት መወላ 50,000 ኢትዮጵያውያን ስራሕተኛታት ናይ ምቕባል መደቡን ኣለዋ ሕቡራት ኢማራት ዓረብ ኣብ ዞባ ቀርኒ ኣፍሪቃ ዲፕሎማስያዊ ቁጠባውን ወተሃደራውን ምትእትታዋት ተካይድ ከም ዘላ ክግለጽ ጸኒሑ ካብ ናይ ሕቡራት ኢማራት ዓረብ ዜና ከይወፃእና እቲ ሃገር ኣብ ዘን 2 ወርሕ ምስ ስድሮኦም ንዝጓዓዙ ቆልዑ ብዘይ ቪዛ ናብቲ ሃገር ንኽኣትዉ ዘፍቅድ ሓድሽ ሕጊ ኣብ ግብሪ ውዒላ ኢማራት ነዚ ካብ 15 ሓምለ ኣብ ግብሪ ውዒላቶ ዘላ ሓድሽ ሕጊ ቪዛ ናብቲ ሃገር ንዝጓዓዙ ወለዲ ንደቆም ንቪዛ ዝገብርዎ ኮለልን ወፃኢታትን ከቐልል እዩ እቲ ሃገር ነዚ ሓድሽ ሕጊ ቪዛ ዘተኣታተወትሉ ምኽንያት እናበዝሐ ንዝመፅእ ዘሎ ቁፅሪ በፃሕቲ ሃገር ብዝያዳ ንምትብባዕ እዩ ካቢነ ሕቡራት ኢማራት ኣብ 2018 ኣብ ዘጽደቆ ኣዋጅ ካብ 15 ሓምለ ክሳብ 15 መስከረም ናብቲ ሃገር ንዝጓዓዙ በጻሕቲ ሃገራት ንደቆም ናፃ ቪዛ ከም ዝፈቐደ ይዝከር መንግስቲ ደቡብ ሱዳን ዕሙር ንግዳዊ ልውውጥ ኣብ ዝካየደሉ መስመር ጁባኒ ሙሉእ ሓይልታት ፀጥታ ከዋፍር ኡጋንዳ ምሕታታ ጋዜጣ ኒው ቪዥን ካብ ካምፓላ ሓቢራ ኡጋንዳ ነዚ ሕቶ ተቐርብ ዘላ ኣብቲ ከባቢ መንነቶም ዘይተፈልጡ ዕጡቓት ገያሾ ኣብ ልዕሊ ዝፀዓነት ሚኒባስ ብ11 ሓምለ ድሕሪ ዝፈፀምዎ መጥቃዕቲ እዩ በቲ መጥቃዕቲ ብውሕዱ 2 ሰባት ተቐቲሎም 2 ድማ ቆሲሎም መስመር ጁባኒ ሙሉእ ዜጋታት ኤርትራን ኢትዮጵያን ዝርከብዎም ነጋዶ ካብን ናብን ጁባ ካምፓላ ዝመላለስሉ ኣውራ ናይ ንግዲ ጎደና እዩ ኣብዚ መስመር እዚ ምስ ስርቅን ዘረፋን ብዝተሓሓዝ ተደጋጋሚ እዋን መጥቃዕቲ ክፍፀም ፀኒሑ እዩ ብሰንኪ እውን ኤርትራውያን ነጋዶ ዝርከብዎም ሓያሎ ሰባት ከም ዝተቐትሉ ፀብፀባት እቲ ከባቢ የመልክቱ መንግስታት ኡጋንዳን ደቡብ ሱዳንን ነቲ ነጋዶን ተራግያሾን ኣብ ሓደጋ ዘእቱ ዘሎ ኩነታት ስርቅን ዘረፋን ንምቁፅፃሩ ኣብቲ መስመር ሓይልታት ፀጥታ ንምውፋር ተደጋጋሚ እዋን መብፃዕታት ዝኣትዉ እኳ እንተኾኑ ኣብ ግብሪ ግና ኣይወዓለን ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ግብፂ ንሬሳ ሓንቲ ኤርትራዊት መንእሰይ ብጌጋ ናብ ሊብያ ከም ዘፋነወት ማዕከናት ዜና ሊብያ ሓቢረን ሬሳ ናይታ ስማ ዘይተጠቕሰት ጓል 18 ዓመት ኤርትራዊት ናብ ኤርትራ ክልኣኽ ኣብ ካይሮብ ዝርከብ ዚንሃም ዝተባህለ ሆስፒታል ተዓቂቡ እኳ እንተነበረ ሰሞያቲ ሆስፒታል ሬሳ ሓደ ሊብያዊ መሲልዎም ንወኪል ኤምባሲ ሊብያ ከም ዘረከቦ ኣፍሪካን ጌትስ ዝተባህለ መርበብ ሓበሬታ ኣረጋጊጹ ወኪል ኤምባሲ ኤርትራ ነቲ ሬሳ ንኽርከቦ ናብቲ ሆስፒታል ድሕሪ ምኻዱ ነቲ ሬሳ ብጌጋ ናብ ሊብያ ከም ዘፋነውዎ ክፈልጥ ክኢሉ ኣብዚ እዋን እዚ ኣብ ሊብያ ዝርከብ ሆስፒታል ሬሳታ ኤርትራዊት መንእሰይ ናብ ካይሮ ክምለስ ወይ ድማ ብቢሉ ናብ ኤርትራ ክፋኖ ትፅቢት ይግበር ኣብ ሱዳን ካብ ሰራዊትን ፖለቲካውያን ውድባትን ዝተዋፀአ መሰጋገር መንግስቲ ንምቋም ዝቐረበ እማመ ተኸቲሙ እቲ ብኢትዮጵያን ሕብረት ኣፍሪቃን ክድፋኣሉ ዝጸንሐ እማመ ስልጣን ሒዙ ካብ ዘሎ ወተሃደራዊ ባይቶን ንፖለቲካውያን ውድባትን ሲቪካውያን ማሕበራትን ዝወከለ ምንቅስቓስ ንለውጥን ነፍሲ ወከፎም 5 ኣባላትን ሓደ ድማ ዘይሻራዊ ዜጋን ብድምር 11 ኣባላት ዘለዎ መሰጋገር መንግስቲ ንምቋም እዩ እቲ እማመ ብክልቲኦም ወገናት ከይተፈረመ ካብ 11 ክሳብ 14 ሓምለ ንክልተ እዋናት ተሰጋጊሩ ድሕሪ ምጽናሕዩ ወከልቲ መንግስቲ ኢትዮጵያን ሕብረት ኣፍሪቃ ናብ ዝተረኽብሉ ትማሊ 17 ሓምለ መኸተምታ ተገይሩሉ
بمسرت تغتيمو زلو سمع وتهدراو بايتو نزغتصل 21 نوارح حبو ومبر ناي ممرات سلطان كهلوان كله نزترف 10 توارح دما بمنقسقاس نلوطي بزسمرص ابو ومبر كتكايو سلطان بريزيدنت ون ببراك كونيو دحرزي ناي 3 عامس ناي مسغاغر اوان حفشاو مرጫ بمكياد حزب السودان مرحتو كمرصون ابز سمع تبصيحلو حزب السودان بزكايدو أدمات حقيزو سراويت بريزيدنت نبر عمر حسن البشر بملاي سلطان نمقوصاريو صعرتات كغبر صنيحو اتي بجنرالات سرعات بشير نبر زغمو تهدراو بايتو كاب إرترا قبصي سعود عربن حورات إماراتن دقف كوان ترغبه حورات أفريقيا بزركبهم زباويانن هقراويانن ودبات محبر سب عالمن قنا تقبالنا تايرغبن اتو تهدراو قجل سلطانو ناب سيفيلاو منقسي كساب زسقاقر حورة أفريقيا نسودان كاب أبالنتو قليلوا كم زلو يفلات حورات إمارات عرب سراويتا كابتي أوقعي بحري زركب استراتيجياوي كبابيتات كتسحب موسانا نسعود عرب كم زي شغلة بوليتيكاويان تنتن تقليصهم وتعدراوين سلطان يمن رويترز أبزابو حبريتا سراويت حورات إمارات عرب زقدفو كبابيتات قماقم كعي بحري بسراويت سعود عربي تكا كم زلو الرقاقيصهم سعود عرب نقولتي سراويت حورات إمارات زقدفو كبابيتات يمن نموكو تصارو أخول بزحي سراويت كم زي بلا وتعدراوين تنتن تيردو إمارات عرب نودب حديدا نمتقع أبقماقم كعي بحر يمن أبزركب ناشت ودبات موكان كوحاكان قدمي 4 عامتات كاب زغمتو تهدراو معسكرات تسحبو لزلا مخنيات بزرزراي تقلصن انتقون إمارات عرب سراويتا كاب يمن تقليلا كم زي تحبيها تحبر إمارات ناب يمن زغنع السرحيتات نمكياد نودب عسبون كتكملو مصنحا زفلت بز جميراتو زلا مسحب سراويت نزي ناي إرترا معسكر ون كتحد قوديا ويس كتصنحا زتحبر نقريلن بسعود عربن حوارات إماراتن زتمرحة وتهدراو سرحيت أنصار حيلتات حتينا يمن أبز حلف 4 عامتات هيوتا شحت سباتن بليونات زقمت نبرتن كام معنا وحليفو أبلع لحتي بوليتيكاو يغن وتهدراو عوتات كمزقب كم زي كاله ببوانو كقلت سنيحيو بوتهدراو حيلك السعر زي كاله حتي أبشودن دحريز تغتم سمع أب تحتي غزت صروز الصنحات أب كأي بحر تركب ودب حديدا نابتي بحورات هاجراز تمززة تغزت صار أكل نمركب أم مسرح الله مس راديو إرناكم زلكم زخبركم سمعتنا زي سومنا في التعميتاتيو أبني عبي في التعميتات بهيمانوتاوي ጉዳያት ክደፍ ዝምርሑ አቡናት ኦርቶዶክስ ተዋህዶ ቤተክርስቲያን ኤርትራ ኣብ ልዕሊ ፓትርያርክ ብፁዕ ቅዱስ አቡነ አንጦንዮስ ሓድሽ ጸለመ ኣብ ምክያድ ተጸሚዶም ይርከቡ بسمتهم أبونات أبستزرقح حدش نايت ألم مغلطي دحر موتتهم بهكدف تشمو أبونو ديسقروس قدوس سينودوس حدش باتريارك الممراتو بوصو قدوس أبونو أنطونيوس انت تتعيسهم نام منبروم نمملاس كتصبا متنحيو زملكت أقداسن أواناون مغلط قدوس سينودوس تباهيلو بعصر شوعات حملس تزرقح وقصاتات بالعلي باتريارك بوصو قدوس أبونو أنطونيوس نتي أبز أوانزي كل مأمن أرثوذكس توهادو بيت كريستيان نقحلو زلو متقتاو هكدف أبتا بيت كريستيان نمشفان زعلم مسألة ممخانيو زقلات حالتات تاقدف أبز حلف ورحي حموش فلست قدام دبر بيزن كم زأسرو أيرسعن هكدف نتم بعلو الزورم أبونات حدش باتريارك مرصو يدفاف أمكانتلو بوصو قدوس أبونو أنطونيوس بهيوتو من كلو كالق باتريارك ممرات حقن سرعاتن بيت كريستيان مكهاسيو زبل ترير تقاومو زبسحو فلسطين كاناتن عبليلو يركب يخون برؤتهم نحيلتات تهقدف أبقونهم زسلفو حيدات أبونات بسم قدوس سينودوس أبلعلي أبونو أنطونيوسن كالوقتن قجل منافقان النابلو نحيالو عمتات كخصوهم تانيحوميهم أبونو أنطونيوس نهزبي بفيديو أبزم محلالفو ملأختي أبلعلي أمن أبلعلي بيت كريستيانن زورد زلو قفعن بدلن مقلاتهم أيرسعن ህዝቢ ሲዳማ ናይ ኢትዮጵያ ናይ ገዛእ ርእሱ ክልል ንምቋም ክገብሮ ጽንሐ ቃልሲ ንምቕጻሉ ተዳልዮም ዘሎ ካብቲ ሃገር ዝመሓላለፍ ዘሎ ሓበሬታታት ኣነጺሮ እቲ ህዝቢ ዘልዓሎ ሕቶ መሰል ምቋም ክልል ፌደራላዊ መንግስቲ ኢትዮጵያ እወታዊ ምላሽ እንተዘይብሉ ኣብ ኣዋሳን ካልእ ከተማታትን ናዕብን ዕግርግርን ከይውላዕ ስጋኣት ከም ዘሎ ንነበርቲ ከባቢ ብምጥቃስ ሮይተርስ ሓቢሩ 500 ካብ ህዝቢ ኢትዮጵያ ከም ዝቐውም ዝግለጽ ዘሎ ህዝቢ ሲዳማ ኣብ ትሕቲ ክልል ህዝብታት ደቡብ ተጠርኒፉ ጸኒሑ እንተኾነ ኣብዚ እዋን እዚ ክልል ሲዳማ ከቀውም ይጠልባሎ
ምሁራት ኣካላትን ፖለቲከኛታትን ኢትዮጵያ ንሕቶ ህዝቢ ሲዳማ ብዝምልከት መጽናዕቲ የካይዱ ከም ዘለውን ይግለጽ። ሓፈሻዊ ምርጫ ኢትዮጵያ ኣብ ጉንበት 2020 ክሳብ ዝካየድ ሕቶ ህዝቢ ሲዳማ ከይተመለሰ ክጸንሕ ከም ዘለዎ ዝእንፍቱን ኣለዎ። ኣብ ናይ ብሔር ምክፋል እትርከብ ኢትዮጵያ ብውሕዱ 8 ካልኦት ብሔራት እውን ናይ ገዛእ ርእሶም ክልላት ንምቋም ይሓቱ ከም ዘለዉ ጸብጸባት እቲ ሃገር የመልክቶ። ኣሜሪካ ምስ ኢራን ኣብ ትሰሓብሉ ዘላ እዋን 500 ወተሃደራት ናብ ስዑድ ዓረብ ከተዋፍር ምዃና ንኽፍሊ ምክልኻል እቲ ሃገር ብምጥቃስ ማዕከናት ዜና ሓቢረን። እቶም ወተሃደራት ካብ ከተማ ሪያድ ናብ ምብራቕ ኣብ ዝርከብ ወተሃደራዊ ማዓስከር ልዑል ስልጣን ክዋፈሩ ምዃኖም እዩ ዝጥቀስ። እቲ ማዓስከር ዘመናዊ ጸረ ነፈርትን ሚሳይላትን ከምኡ ድማ ዝተሓደሰ ማዕርፎ ነፈርቲ ውግእን ዘለዎ እዩ። ኣሜሪካ ብዘይካቶም ወተሃደራት ዘመናውያን ነፈርቲ ውግእ እውን ከተዋፍርያ ተባሂሉ። ምምሕዳር ትራምፕ ኣብ ልዕሊ ኢራን ጸቕጥብ ዝገብረሉ ዘሎ እዋን ኩናት ዘይተርፍ ዝብሉ ተንተንቲ እኳ እንተለዉ ምስሓብ ኣሜሪካን ኢራንን ካብ ፖለቲካ ቁጠባን ዲፕሎማስን ሓሊፉ ናብ ወተሃደራዊ ጎንፂ ኣይዓርግን እዩ ዝብሉውን ይርከቡ። ኣሜሪካ ምስ ኢራን ዝኸተመቶ ስምምዕ ምቁጻር ኒኩለር ብምቁራጽ ኣብ ልዕሊ እቲ ሃገር ተወሳኺ እገዳታት ኣንቢራ ትርከብ። ብዘይካዚ ኣሜሪካ ኢራን ኣብ ልዕሊ ነዳዲ ዘመላልሳን ንግዳውያንን መራኽብ መሓዙት ሃገራትን ስግኣት ትፈጥራላ ክትብልያ ትኸስስ። هذه إذاعة إرنا